ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ረቡዕ 12 ሕዳር ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ እስጢፋኖስ ግርማይ። ንምክትታልኩም ብኽብሪ እንዳዓደምኩ ብቐንዲ ነጥብታት ይፍልም። ኣብ ንኡስ ዞባ ሻምበቆ ተጠቃምነት ምሩጻት ኣዝርእቲ ኣብ ምምሕያሽ እቶታውነት ዝምስገን ውጽኢት ተረኺብዎ። ኣብ ንኡስ ዞባ መንደፈራ ሓረስቶት ምሩጽ ኣዝርእቲ ተጠቒሞም እቶት ንምድንፋዕ ክጽዕሩ ጻውዒት ቀሪቡ። ኣብ ንኡስ ዞባ ተሰነይ ስፖርታዊ ውድድራት እዚ ሰሜን ምዕራብ ምክትታል ዶባት ብውዕውዕ መንፈስ ተጀሚሩ። ኣሜሪካ ነቲ ኒውክሌሳዊ ኣጽዋር ዝምልከት ብኒው ስታርት ዝፍለጥ ውዕል ብሓደ ዓመት ከተናውሖ ሩስያ ኣተሓሳሲባ። ሰራዊት ቬንዙዌላ ልኡላውነት ሃገሩ ንምክልኻል ዝዓለመ ሰፊሕ ወተሃደራዊ ልምምድ ኣበጊሱ። ኤውሮጳዊ ሕብረት ንኩባንያታት ቻይና ፍትሓውን ግሉጽን ንግዳዊ ሃዋህው ክፈጥር መንግስቲ ቻይና ጸዊዑ። ዝርዝር ዜና። ኣብ ንኡስ ዞባ ሻምበቆ ተጠቃምነት ምሩጻት ኣዝርእቲ ብፍላይ ድማ ሰዓረ ዝተባህለ ዓሌት መሸላ ኣብ ምምሕያሽ እቶታውነት ዝምስገን ውጽኢት ተረኺብዎ። ወኪል ኤሪና ቀዳው ተወልደ ንዘዳለዎ ጸብጻብ ዳናይት ገብረሂወት ከተቕርቦ እያ። ኣብ ንኡስ ዞባ ሻምብቆ ኣብ ሕርሻዊ ምርምር ተፈቲኖም ናብ ሓረስቶት ዝተዘርግሑ ምሩጻት ኣዝርእቲ ኣብ ምምሕያሽ ዓይነትን መጠንን እቶት ዝምስገን ውጽኢት ከም እተረኽቦም ሓረስቶትን ሰብ ሞያ ሕርሻን ሓቢሮም። ሓላፊ ንቑጣ ሕርሻዊ ምርምር ሻምብቆ ኣቶ መለስ ገብረእዝጋብሄር ኣብ ምምሕያሽ ዘራእቲ ከምኡ እውን ዕቃበን ተጠቃምነትን ባህርያዊ ጸጋታትን ሃብቲ እንስሳን ዘተኮረ ስራሕ ከም ዘካየዱ ብምጥቃስ፣ ካብ ዓሌታት መሸላ ሰዓረ፣ ብሽኳን ሻምብቆን፣ ካብ ዓሌታት ብልቱግ ድማ ጨጓር ኾና፣ ሓጋዝን ጻዕዳ ጨጓር ኾናን ዝበሃሉ ምሩጻት ኣዝርእቲ ፈርዮም ናብ ሓረስቶት ከም እተዓደሉ ገሊጹ። እዞም ምሩጻት ኣዝርእቲ ቀልጢፎም ዝፈርዩን ደርቂ ዝጻወሩን ብምዃኖም፣ ሓረስቶት ከም ዝጠልብዎም ብምሕባር፣ ብፍላይ ሰዓረ ብሰፊሑ ተዘሪኡ ጽቡቕ ውጽኢት ከም ተረኽቦ ኣረዲኡ። ሓላፊ ቤት ጽሕፈት ሕርሻ ኣቶ ማእከለ ቀለታ ብወገኑ፣ ተፈቲኖም ናብ ሓረስቶት ዝተዓደሉ ምሩጻት ኣዝርእቲ ብሓፈሻ፣ ሰዓረ ዝተሰምየ ዓሌት መሸላ ድማ ብፍላይ፣ ኣብ ቅልጣፈ ከምኡውን ተጻዋርነት ሕማማትን ደርቅን ካብ ካልኦት ዓሌታት ተመራጺ ምዃኑ ብምሕባር፣ ሓረስቶት ብሰብ ሞያ ንዝወሃብ መምርሒታት ከምኡውን ሜላታት መኻዕበቲ እቶት ብግቡእ ተኸቲሎም ሕርሻዊ ምህርቶም ከዕብዩ መኺሩ። እዚ ትካል ሕርሻዊ ምርምር ኣብዚ ምህላዉ፣ ከምቲ ዘለዎ ከማን እቲ ሓረስታይሲ ይጥቀመሉ እዩ ዘሎ ክትብል ትኽእል እምበር፣ ብዙሕ ኣስተዋጽኦ እዩ ዝብል ዘሎ። ከምዚ ኮሊልና ዝርኤናዮ እቲ እኽሊ ብፍሉይ ኣብ ኩሉ ንኡሳት ዞባታት እውን ዜርኩም ትህሉ፣ ከምዚ ዓይነት ዘራእቲ ግን ኣጋጢሙኩም ኣይብልን እየ። እዚ ኸኣ እንታይ እዩ እቲ ጻዕሮም ንሶም ነዚ ዝርእዩ እቲ ሓረስታይ ጽባሕ ንግሆ ዘርኢ ንምዝርጋሕ እዩ። እዚ ከኣ ካብ ምሽኳ ርኢኹሞ ኣለኹም፣ ሻምቆ ርኢኹሞ ኣለኹም፣ እቲ ሰዓረ ንብሎ እውን ርኢኹሞ ኣለኹም፣ እዚ እውን ወዲ ዓከር ዝብል እውን ርኢኹሞ ኣለኹም ብዝዘርእዎ ዕዉት ዝኾነ ውጽኢት እዩ ኣብዚ ንኡስ ዞባ ዝሰርሕ። እቲ ምርምር ምፍራዩ ነቲ ምዝርጋሕን ምጉስጓስ ከኣ ንሃና ናይዞም ኤክስቴንሽን እዩ ማለት እዩ። ተጠቀምቲ ምሩጽ ኣዝርእቲ ዝኾኑ ሓረስቶት ብግደኦም፣ ተፈቲኑ ውጽኢታውነቱ ንዝተረጋገጸ ዘርኢ መሸላ ዘድሊ ረቋሒታት ኣማሊኦም ሳላ ዝዘርእዎ፣ ካብ ውሱን ስፍሓት ብርኩት ምህርቲ ክሓፍሱ ትጽቢት ከም ዝገብሩ ገሊጾም። እዚ ምሩጽ ዘርኢ ጽቡቕ እቶት ዘለዎ ኮይኑ ይስምዓኒ ዘሎ። ኣነ ሕጂ ካብዚ ዝጥቀም ንእሽተይ እያ፣ ግን ጽቡቕ እቶት ክረኽበላ ተስፋ ኣለኒ። ሕጂ ብሓፈሻ ግን ንሓረስቶት እዚ ምሩጽ ዘርኢ ንጠቐም። ኣብ ግዜ ዋሕዲ ማይ እውን ቀልጢፉ ዝሰልብ እኽሊ እዩ። ቀልጢፉ ዝረድእ እኽሊ እዩ። እቶት እውን ንምሩጽ ዝመስል የለን። ብዘይካዚ እውን ምስ ምሩጽ ኣዝርእቲ ዝተኣሳሰር ካብ ዞባ ደቡብ ዝመጻና ዜናዊ ጸብጻብ እውን ኣሎ። ብምኽንያት መዓልቲ ሓረስቶት ኣብ ንኡስ ዞባ መንደፈራ ኣብ ዝተኻየደ መደብ ሓረስቶት ምሩጽ ኣዝርእቲ ተጠቒሞም እቶታውነት ንምድንፋዕ ክጽዕሩ ጻውዒት ቀሪቡ። ወኪል ኤሪና መሪሕ ተስፋይ ዝለኣኾ ጸብጻብ ኣሎ፣ እልልታ ሃብተማርያም ከተቕርቦ እያ። ሓረስቶት ንኡስ ዞባ መንደፈራ ምሩፅ ዘርኢ ተጠቒሞም እቶቶም ንምድንፋዕ ክፅዕሩ ብምኽንያት መዓልቲ ሓረስቶት ብ9 ሕዳር ኣብ ዳንደረ ገነት ምምሕዳር ከባቢ በራኽ ኣብ ዝተኻየደ ብዑደት ዝተሰነየ ርክብ ተገሊጹ። ተሳተፍቲ ብኣብነታውያን ሓረስቶት ዝለምዐ ምሩፅ ዘርኢ ዕፉን ሓልሓለ ኣብ ዝበጽሕሉ ብዛዕባ ብልጫታት ምሩፅ ዘርእን ብመስመር ምዝራእን ብሞያውያን መግለጺ ተዋሂቡ። ኪላታት ልምዓት ቡቕሊ ኣቶ ፍስሃየ ተስፋጼንን ኣቶ ኤፍሬም ተስፋ ሚካኤልን ኣብ ዝሃብዎ ሞያዊ ምኽሪ ንፈተነ ብሸሞንተ ኣብነታውያን ሓረስቶት ዝተዘርአ ሳልሳይ ወለዶ ዝተዳቐለ ምሩፅ ዘርኢ ዕፉን ሓልሓለ ጽቡቕ ውጽኢት ኣብ ርእሲ ምሃቡ ደርቅን ሕማምን ዝንጻወር ስለ ዝኾነ ሓረስቶት ኣዘውቲሮም ክጥቀምሉ ተላብዮም። ብመስመር ዝካየድ ናይ ምዝራእ ሜላታት ብፍላይ ኣብ ዘርኢ ስርናይ ብዘይካቲ ኣብ እቶት ዘለዎ ብልጫ ጻህያይን ሕማማትን ኣብ ምክልኻል እውን ተወሳኺ ረብሓታት ስለ ዘለዎ ሓረስቶት ካብቲ ልምዳዊ ኣገባብ ተላቒቖም ብመስመር ክዘርኡ ተማሕጺኖም። ተሳተፍቲ ሓረስቶት ኣብ ዝሃብዎ ርእይቶ ቤት ጽሕፈት ሕርሻ ኣብ መንጎ ሓረስቶት ሓድሕዳዊ ተመክሮ ንምልውዋጥን ፍልጠቶም ኣብ ሓደስቲ ቴክኖሎጂታት ሕርሻ ንምስፋሕን ዝፈጠሮ ዕድል ንዕቤቶም ሓጋዚ ከም ዝኾነ ገሊጾም። ኣብ መወዳእታ ሓላፊ ቤት ጽሕፈት ሕርሻ ኣብ ንኡስ ዞባ መንደፈራ ኣቶ በረኸት ተኽለስላሰ ስነ ፍልጠታዊ ኣገባብ ሕርሻ ተኸቲልካ ዝካየድ ሕርሻዊ ልምዓት ኣብ ምዕባይ እቶትን እቶታውነትን ልዑል ኣስተዋጽኦ ከም ዘለዎ ብምጥቃስ ሚኒስትሪ ሕርሻ ምህርቲ ንምድንፋዕ ዝዝርግሖም ዘሎ ምሩጻት ኣዝርእትን መኻዕበቲ እቶትን ረብሓታቶም ብዝግባእ ብምግንዛብ ኣብ ጥቕሚ ከውዕሉ ኣዘኻኺሩ። ጨንፈር ትምህርቲ ዞባ ሰሜናዊ ቀይሕ ባሕሪ ምስ ኮሚሽን ባህልን ስፖርትን ብምትሕብባር ዝወደቦም ንጥፈታት ባህሊ ኣብ ኣብያተ ትምህርቲ ንምስፋሕ ዝሕግዝ ስልጠና ካብ 7 ክሳብ 10 ሕዳር ኣብ ጊንዳዕ ተዋሂቡ። ኣብቲ ካብ ንኡሳን ዞባታት ገልዓሎ፣ ፎሮ፣ ዳህላክ፣ ባጽዕ፣ ሽዕብን ጊንዳዕን ዝተዋጽኡ ኣብቲ ዓውዲ ዝነጥፉ መምህራንን ዝተሳተፍዎ ስልጠና ሓላፊ ጨንፈር ትምህርቲ መምህር ረሺድ መሓመድ ዑስማን ኣብ ዘስምዖ ቃል፣ ንጥፈታት ባህሊ፣ ስፖርትን ጥዕናን ኣብ ኣብያተ ትምህርቲ ብውህደት ይስርሓሉ እኳ እንተሎ፣ ባህላዊ ንጥፈታት ግን ከምቲ ዝድለ ይስጉም ከም ዘየለ ብምግላጽ፣ ሰልጠንቲ ብዕቱብ ክሰርሕሉ ኣዘኻኺሩ። እቲ ስልጠና ንቕሓትን ኣፍልጦን ተምሃሮ ኣብ ምዕቃብ ባህልን ክብርታትን ሕብረተሰብ ንምብራኽ ዝዓለመ ከም ዝኾነ ዝሓበሩ ሓላፊ ኣሃዱ ባህሊ፣ ስፖርትን ጥዕናን መምህር መሓመድ ዓብደላን ኣወሃሃዲ መደባት ባህሊ መምህር ኣሕመድ ዑስማንን ብወገኖም፣ ሰልጠንቲ ኣገዳስነት ስልጠና ተገንዚቦም ብግብራዊ ስራሕ ንምድርዑ ብንጥፈት ክዋስኡ ተላብዮም። ካብ ኮሚሽን ባህልን ስፖርትን ኣቶ ሙሃዝ ሱለይማን ብግድኡ፣ እቲ ስልጠና ንባህልን መንነትን ሕብረተሰብ ብሓፈሻ፣ መባእታታት ስነ ጥበባት ድማ ብቐንዱ ዝድህስስ ከም ዝኾነ ብምሕባር፣ ሰልጠንቲ ኣብ ምምዕባሉ ብተወፋይነት ክዓዩ ኣዘኻኺሮም። ተሳተፍቲ ኣብ መወዳእታ፣ ኣብ ኣብያተ ትምህርቲ ዝረአ ሕጽረት ናውቲ ሙዚቃ ፍታሕ ክናደየሉ፣ ንቕሓት ወለዲ ኣብ ተሳትፎ ተምሃሮ ክብርኽ፣ ከምኡ እውን ኣብያተ ትምህርቲ ኣብ ሃገራዊ በዓላትን ብዓሚቕን ዝሳተፋሉ ባይታ ክፍጠር ዝብል ርእይቶታትን ለበዋታትን ኣቕሪቦም። ኣብ ምምሕዳር ከባቢ ግላስ ንኡስ ዞባ ሓጋዝ ዝርከብ መበቆላዊ ኣግራብ ጋባ፣ መቒዕ፣ ሸለዋ፣ ጨዓ፣ ሞሞናን ካልእን ብዝግበረሉ ዘሎ ክንክን ሓለዋን ኣብ ጽቡቕ ደረጃ ከም ዝርከብ ነበርቲ ገሊጾም። ብፍላይ ኣብ ከባቢ ዓድታት ፋር ኣለባ፣ ኣበንጉለት፣ ሓረስታይ፣ ግላስ፣ ጢሉን ዓብዶዓትን ዝርከቡ በብዓይነቱ ኣግራብ መርኣያ ናይቲ ህዝቢ ንዕቃበ ተፈጥራዊ ጸጋታት ዝወስዶ ዘሎ ተበግሶታት ምዃኑ ዝሓበሩ እቶም ወሃብቲ ርእይቶ፣ ብኣባላት በዓል ስልጣን ሃብቲ ገረብን እንስሳ ዘገዳምን ዝካየድ ዘሎ ጽዑቕ ምክትታል፣ ተርእዮ ብርሰት ኣብ ምክልኻል ዓቢ ኣስተዋጽኦ ከም ዘለዎ ኣብሪሆም። ንቕሓትን ኣፍልጦን ሕብረተሰብ ኣብ ሓለዋን ክንክንን ኣግራብ እናበረኸ ብምምጽኡ፣ ንዝነበሮም ስክፍታ ከም ዝተቐንጠጠ ብምግላጽ፣ ቁጽሪ እንስሳ ዘገዳም በብእዋኑ እናወሰኸ ይመጽእ ከም ዘሎ ኣነጺሮም። ኣብ ሓለዋ ሃብቲ ገረብ ዝተዋፈሩ ኣቶ ማሕሙድ ዓሊ ኣብ ዝሃቦ ሓበሬታ፣ ኣብ ጎቦታትን ጎላጉልን ዝርከብ ኣግራብ ለይትን መዓልትን ሓለዋ ስለ ዝግበረሉ፣ ጠፊኡ ዝነበረ ዓይነታት ኣግራብ ከይተረፈ ሰሲኑ ከም ዘሎ ብምሕባር፣ ንተሳትፎን ኣበርክቶን ነበርቲ ሞጊሱ። ኣብ ንኡስ ዞባ ሓልሓል 40 ደቂ ኣንስትዮ ንዝርከብኦም 69 ሓደስቲ መምህራን ብ7ን 8ን ሕዳር ኣብ መለብሶ ስልጠና ተዋሂቦም። እቲ ስልጠና ምድላው ውጥን ትምህርቲ፣ ኣገባባት ምዘና ተምሃራይ፣ ምሕደራ ግዜ፣ ምልላይ ጸገማት ተምሃሮን ካልእን ዘጠቓለለ ኮይኑ፣ መስርሕ ምምሃርን ምስትምሃርን ብጽፈት ንምስልሳል ዝዓለመ ከም ዝኾነ ተገሊጹ። ኣብ ቤት ጽሕፈት ትምህርቲ ናይቲ ንኡስ ዞባ ሓላፊ ምምሕዳርን ፋይናንስን መምህር ያሲን ዓብዱራሕማን፣ እቲ ስልጠና ንዝጸንሖም ኣፍልጦ ዝድርዕን ኣብ ምሕደራ ክፍሊ ብዝበለጸ ክስርሓሉ ከም ዝሕግዝን ምዃኑ ሓቢሮም። ኣብ ንኡስ ዞባ ሓልሓል ካብ መዋእለ ህጻናት ክሳብ ካልኣይ ደረጃ ዘምህራ 59 ኣብያተ ትምህርቲ ኣለዋ። ኣብ ንኡስ ዞባ ተሰነይ ስፖርታዊ ውድድራት እዚ ሰሜን ምዕራብ ምክትታል ዶባት ብ10 ሕዳር ኣብ ከተማ ተሰነይ ብውዕዉዕ መንፈስ ተጀሚሩ። ኣብቲ መኽፈቲ ስነ ስርዓት ኣዛዚ እዚ ምዕራብ ሰሜን ምክትታል ዶባት ኮሎኔል ዮናስ ብፁዕ ኣምላኽን ኣመሓዳሪ ንኡስ ዞባ ተሰነይ ኣቶ ስዩም ገብረ ኢየሱስን ዝርከብዎም ሰብ መዚ ከምኡ እውን ብርክት ዝበሉ ኣፍቀርቲ ስፖርት ተረኺቦም ነይሮም። ሓላፊ ስታፍ ጎስጓስን ሓበሬታን እዚ ሰሜን ምዕራብ ምክትታል ዶባት ኣቶ ተኪኤ ወልደ ሚካኤል ኣብ ዘስምዖ ቃል፣ ዕላማ እቲ ውድድራት ኣብ መንጎ ኣሃዱታት ፍቕርን ሓድነትን ብምስራጽ ስፖርታዊ መንፈስ መንእሰያት ክብ ብምባልን ኣብቲ ደረጃ ብሚኒስትሪ ምክልኻል ዝካየድ ስፖርታዊ ውድድራት ድማ እትሳተፍ ጋንታ ንምቋምን ከም ዝኾነ ሓቢሮም። ኣብዚ ንሓደ ወርሒ ዝቕጽል ውድድራት 11 ጋንታታት ካብ ሓሙሽተ ዓይነታት ስፖርት ማለት ኩዕሶ እግሪ፣ ኩዕሶ መርበብ፣ ጨመተ ተኹሲ፣ ኣትሌቲክስን ቸዝን ክሳተፉ ከም ዘለውን ተፈሊጡ። ዝኸበርኩም ተዓዘብትና፣ ዝስዕብ ዜና ሃገራት ወጻኢ እዩ። ንምክትታልኩም ደጊምና ብኽብሪ ንዕድም። ኣሜሪካ ነቲ ዝመጽእ 5 ለካቲት 2026 ግዜኡ ዘብቅዕ ንምፍራይን ምምዕባልን ኒክሌሳዊ ኣጽዋር ዝምልከት ብኒው ስታርት ዝፍለጥ ውዕል ብሓደ ዓመት ክናዋሕ ዘቕረቦ እማመ ክትቅበሎ መንግስቲ ሩስያ ኣተሓሳሲቡ። ፕሬዚደንት ቭላድሚር ፑቲን ውድድር ምምዕባል ኣጽዋር ንምውጋድን ኒክሌሳዊ ግጭት ንምግታእን እቲ ውዕል ብሓደ ዓመት ክናዋሕ ዝሓትት እማመ ኣብ ዝሓለፈ ወርሒ መስከረም ከም ዘቕረበ ዝዝከር እዩ። ይኹን እምበር ሚኒስትሪ ምክልኻል ሩስያ ነቲ ጉዳይ ብዝምልከት ካብ ኣሜሪካ መልሲ ከም ዘይረኸበ እዩ ክገልጽ ጸኒሑ። ሩስያ ካብቲ ውዕል ብወግዒ እኳ እንተዘይሰሓበት፣ ካብ 2023 ጀሚራ ግና ተሳትፎኣ ደው ኣቢላቶ ከም ዝጸንሐት ጸብጻባት ይሕብሩ። ኣብ 2010 ዝተኸተመ ብኒው ስታርት ዝፍለጥ ውዕል ንብዝሒ ኒክሌሳዊ ርእሰ ኲናት ሩስያን ኣሜሪካን ናብ 1500 ዝድርት፣ ከምኡውን ኒክሌሳዊ ሓበሬታ ክለዋወጣ ዝኽእለን እዩ። ፕሬዚደንት ዶናልድ ትራምፕ ድሕሪ 30 ዓመታት ንፈለማ እዋን ፈተነታት ኒክሌሳዊ ኣጽዋር ዳግማይ ክጅምር ንቤት ጽሕፈት ምክልኻል ኣሜሪካ ማለት ፔንታጎን ብ30 ጥቅምቲ መምርሒ ከም ዝሃበ ዝዝከር እዩ። ከም መልሰ ግብሪ ናይዚ ፕሬዚደንት ቭላድሚር ፑቲን ሰበ ስልጣን ሃገሩ ፈተነታት ኒክሌሳዊ ኣጽዋር ዳግማይ ንምጅማር ዝኽእል እማመታት ከቕርቡ ትእዛዝ ከም ዝሃበ ዝፍለጥ እዩ። ኣስታት 90 ሚእታዊት ካብቲ ኣብ ዓለምና ዝርከብ ኒክሌሳዊ ኣጽዋር ዋንነት ኣሜሪካን ሩስያን ምዃኑ እዩ ዝግለጽ። ሰራዊት ቬንዙዌላ ትማሊ 11 ሕዳር ልኡላውነት ሃገሩ ንምክልኻል ዝዓለመ ሰፊሕ ወተሃደራዊ ልምምድ ኣበጊሱ። ሰራዊት ቬንዙዌላ ነዚ ልምምድ ዘካይድ ዘሎ ኣብ መንጎ ሃገሩን ኣሜሪካን ተኸሲቱ ዘሎ ምትፍናን እናዓበየ ኣብ ዝመጸሉ ዘሎ እዋን እዩ። ሚኒስተር ምክልኻል ቬንዙዌላ ኣብ ዝሃቦ መግለጺ፣ ኣብዚ ንክልተ መዓልታት ዝቕጽል ሰፊሕ ወተሃደራዊ ልምምድ 200,000 ወተሃደራት ይሳተፉ ከም ዘለዉ ሓቢሮም። ቬንዙዌላ ብኣሜሪካ ክመጻ ዝኽእል ስግኣትን መጥቃዕትታትን ንምምካት ድልውቲ ከም ዘላ ዝጠቐሰ እቲ ሚኒስተር፣ ምድላዋት ሰራዊት ቬንዙዌላ ሰፊሕ ምውፋር ሓይልታት ምድሪ፣ ኣየርን ባሕርን ከምኡውን ተሳትፎ ፖሊስ፣ ምልሻታትን ዜጋታትን ከም ዘጠቓልል ገሊጾም። እዚ ልምምድ ዝካየድ ዘሎ ብውሕዱ 4,000 ባሕረኛታት ዝሓዘት ዝዓበየት መርከብ ውግእ ኣሜሪካ ትማሊ 11 ሕዳር ናብ ባሕሪ ካሪብያን ከም ዝኣተወት ኣብ ዝግለጸሉ ዘሎ እዋን እዩ። ኣሜሪካ ገበናት ምትሕልላፍ ዕጸ ፋርስ ንምግታእ ኣብ መወዳእታ ዝሓለፈ ወርሒ ነሓሰ ኣብ ማያት ካሪብያን ሳብማሪናት ዝዓጠቐ ኣሃዱ ከም ዘዋፈረት ዝዝከር እዩ። ወተሃደራዊ ምንቅስቓስ ኣሜሪካ ኣብ ልዕሊ ሃገሩ ጸቕጢ ንምፍጣርን ጸጥታ ናይቲ ከባቢ ንምዝራግን ዝዓለመ ምዃኑ ዝኸስስ መንግስቲ ቬንዙዌላ፣ እቲ ወተሃደራዊ ኣሃዱ ክሰሓብ ብተደጋጋሚ ክጽውዕ ጸኒሑ ኣሎ። ኤውሮጳዊ ሕብረት ንኩባንያታት ቴክኖሎጂ መራኸቢታት ቻይና ፍትሓዊ፣ ግሉጽን ኣድልዎ ዘይብሉን ንግዳዊ ሃዋሁ ክፈጥር መንግስቲ ቻይና ጸዊዑ። መንግስቲ ቻይና ነዚ ጻውዒት ዘቕረበ፣ ኮሚሽን ኤውሮጳዊ ሕብረት ኣባል ሃገራት ፍርያት በዓል ህዋዌ ዝኣመሰላ ኩባንያታት ቴክኖሎጂ መራኸቢታት ከይጥቀማ ንምእጋድ ዝኽእል መንገድታት ይድህስስ ከም ዘሎ ኣብ ዝግለጸሉ ዘሎ እዋን እዩ። ኣፈኛ ሚኒስትሪ ጉዳያት ወጻኢ ቻይና ሊንግ ጂያንግ ትማሊ 11 ሕዳር ኣብ ዝሃቦ መግለጺ፣ ንቻይናውያን ኩባንያታት ብዘይሕጋዊ መሰረት ወይ ጭቡጥ መርትዖ ምድራት ንመትከላት ዕዳጋን ሕግታት ፍትሓዊ ውድድርን ብኸቢድ ዝጥሕስ ምዃኑ ሓቢሮም። ኩባንያታት ኩባንያታት ቻይና ኣብ ኤውሮጳዊ ሕብረት ሕግታትን ስርዓታትን ክሰርሓ ምጽንሐን ዝጠቐሰ እቲ ኣፈኛ፣ ንነበርቲ ልዑል ብቕዓት ዘለዎ ፍርያትን ኣገልግሎትን ብምሃብ ኣብ ማሕበረ ቁጠባዊ ምዕባለን ስራሕን እወንታዊ ኣበርክቶ ይገብራ ከም ዘለዋ ገሊጹ። ንንግዳውን ቁጠባውን ጉዳያት ናብ ጸጥታውን ፖለቲካውን ጉዳያት ምቕያር ንቴክኖሎጂካውን ቁጠባውን ምዕባለ ዝዕንቅፍ ምዃኑ እውን ብተወሳኺ ኣነጺሩ። ኩባንያ ህዋዌ ጸጥታዊ ስግኣት ምዃኑ ዝገልጻ ብሪጣንያን ሽወደንን ኣብ ዝሓለፈ ዓመታት ምስቲ ኩባንያ ንዝጸንሐን ውዕል ዕድጊ ሓምሻይ ወለዶ ስርዓተ መራኸቢታት ማለት 5G ከም ዘቋረጽኦ ዝዝከር እዩ። ይኹን እምበር ቻይና ነቲ ክስታት ክትነጽጎ ጸኒሓ እያ። ብሪጣንያ ምስ ኣሜሪካ ከተካይዶ ዝጸንሐት ምልውዋጥ ናይ ባሕሪ ስለያዊ ሓበሬታ ብኸፊል ደው ከም ዘበለቶ ኣፍሊጣ። ብሪጣንያ ነቲ ስጉምቲ ዝወሰደት ኣሜሪካ ብመሰረት'ቲ ካብኣ ዝረኸበቶ ሓበሬታ ኣብ ባሕሪ ካሪብያን ኣብ ልዕሊ ዝንቀሳቐሳ ጀላቡ ዘይሕጋዊ ወተሃደራዊ መጥቃዕትታት ተካይድ ከም ዘላ ብምውቃስ እያ። ይኹን እምበር እቲ ስጉምቲ ነቲ ኣብ መንጎ ክልቲኤን መሻርኽቲ ሃገራት ዝካየድ ምልውዋጥ ስለያዊ ሓበሬታ ዝጸሉ ከም ዘይኮነ ተፈሊጡ ኣሎ። መንግስቲ ብሪጣንያ ሃገሩ ኣብ ከምዚ ዓይነት ዘይሕጋዊ ተግባራት ተሓባባሪት ክትከውን ከም ዘይትደሊ እዩ ክገልጽ ጸኒሑ። እዚ ከምዚ ኢሉ እንከሎ፣ ፕሬዚደንት ኮሎምቢያ ጉስታቮ ፔትሮ ሃገሩ ምስ ኣሜሪካ ከተካይዶ ዝጸንሐት ምልውዋጥ ስለያዊ ሓበሬታ ደው ክብል ኣዚዙ። እቲ ስጉምቲ ኣብ ባሕሪ ካሪብያን ኣብ ልዕሊ ጀላቡ ዝፍጸም ዘሎ መጥቃዕትታት ሚሳይል ኣሜሪካ ክሳብ ዘየቋረጸቶ ከም ዝቕጽል ፕሬዚደንት ፔትሮ ኣፍሊጡ። ኣሜሪካ ካብ ወርሒ መስከረም ጀሚራ ኣብ ባሕሪ ካሪብያን ዘይሕጋዊ ምስግጋር ዕጸ ፋርስ ንምግታእ ብዝብል ምስምስ ብእተካይዶ ዘላ ወተሃደራዊ ስርሒት ልዕሊ 70 ሰባት ከም እተቐትሉ ጸብጻባት ይሕብሩ። ዝኸበርኩም ተኸታተልትና፣ ዜና ንምዝዛም ቀንዲ ኣርእስተ ዜና ክደግመልኩም። ኣብ ንኡስ ዞባ ሻምብቆ ተጠቃምነት ምሩጻት ኣዝርእቲ ኣብ ምምሕያሽ እቶታውነት ዝምስገን ውጽኢት ተረኺብዎም። ኣብ ንኡስ ዞባ መንደፈራ ሓረስቶት ምሩጽ ኣዝርእቲ ተጠቒሞም እቶቶም ንምድንፋዕ ክጽዕሩ ጻውዒት ቀሪቦም። ኣብ ንኡስ ዞባ ተሰነይ ስፖርታዊ ውድድራት እዚ ሰሜን ምዕራብ ምክትታል ዶባት ብውዕውዕ መንፈስ ተጀሚሩ። ኣሜሪካ ነቲ ንኒክሌሳዊ ኣጽዋር ዝምልከት ብኒው ስታርት ዝፍለጥ ውዕል ብሓደ ዓመት ከተናውሖ ሩስያ ኣተሓሳሲባ። ሰራዊት ቬንዙዌላ ልኡላውነት ሃገሩ ንምክልኻል ዝዓለመ ሰፊሕ ወተሃደራዊ ልምምድ ኣበጊሶም። ኤውሮጳዊ ሕብረት ንኩባንያታት ቻይና ፍትሓውን ግሉጽን ንግዳዊ ሃዋሁ ክፈጥር መንግስቲ ቻይና ጸዊዖም። ሓፈሻዊ ዜናታት ተዛዚሙ ኣሎ። ምስ ዝተረፉ መደባት ንሓድገኩም። ብወገንና ብሩኽ መዓልቲ።